ሰላም ጥዕና ሃብና፣ ከመይ ጸንሑ ክቡራት ተመልከትቲ ቴሌቪዥን ድምፂ ወያነ ትግራይ? ነዚ ዕለት ዝበልናዮም ዜናታት ሒዝናልኩም ቀሪብና ኣለና። ዜናና ብዜና ዓወት ኢና ክንፍልም። ወፍሪ ኣሉላ ኣባ ነጋ ብድሙቕ ዓወት ዛዚሙ። ንህዝቢ ጠስሚ ልቡ ዘስተየ ሓየት ሰራዊት ትግራይ ትማሊ ድማ ካልእ ተወሳኺ ዓወታት ብምሕፋስ ከም ዘድመቖ ወታደራዊ ወሃቢ ቃል ሰራዊት ትግራይ ተጋዳላይ ገብረ ገብረ ጻድቃን ገሊጾም ኣለዉ። ብዕለት 21 ሰነ 2013 ዓመተ ምህረት ብፍርሒ ተዋሒጡ ንከተማ መቐለ ራሕሪሑ ይሃድም ዝነበረ ወታደር ፋሽስት ኣብይ ኣሕመድ ጀጋኑ ሰራዊት ትግራይ ካብ ነዊሕ ቦታ ተወርዊሮም ኣብ ከባቢ ኣመንቲላ ኣርኪቦም ብቆረፃ ሓኒቖም ብምሓዝ ክልተ ብርጌድ መበል 12 ክፍለ ሰራዊት ብዕለት 22 ሰነ 2013 ዓመተ ምህረት ነዚ ክልተ ብርጌድ ሙሉእ ብሙሉእ ብምድምሳስ ክልተ 122 ሚሊ ሜትር መድፍዕ፣ ሓደ ዙ 23፣ ሓደ 107 ሮኬትን ተማርኹ፣ ሓደ 107 ሮኬት ድማ ኣቃጺሎም ኣለዉ። ብተመሳሳሊ ብዕለት 21 ሰነ ጸላኢ ብፍርሒ ተዋሒጡን በቲ ብወፍሪ ኣሉላ ዝወረዶ ከቢድ ውቅዒት ልዕሊ 33,000 ሰብኣውን ብርክት ዝበለ ንዋታውን ኪሳራ ርዒዱን ካብ ከተማ መቐለ ዝሕዞን ዝጭብጦን ጠፊእዎ ፋሕ ጭንግራሕ እንትብል ከካብ ዝነቆጠሉ መሬት ትግራይ እንትሃድም ብላይ ኪዳንን ዝሰረቆ ንብረት ህዝብን ሸሓነ መሓነ እኳ ዘይርስዕ ሰራዊት ጸላኢ ኣብ ከባቢ ውቕሮ ዓራቶ ኣብ ዝተብሃለ ፍሉይ ቦታ ግና ኣብ ዲፖ ሓለዋ ዝነበረ ሓደ ቦጦሎኒ ሓይሊ ረሲዕዎ ብምኻዱን እቲ ኣብ ሓለዋ ዝነበረ ሓይሊ ድማ መቐለ እኳ ኣብ ኢድ ቁፅፅር ሰራዊት ትግራይ ምውዓላ ደንጉዩ ብምፍላጡን ንኸምልጥ ዕኒኒ ዋላ እኳ እንተጀመረ ጅግና ሰራዊት ትግራይ ግና ትማሊ 22 ሰነ 2013 ዓመተ ምህረት ሙሉእ ብሙሉእ ኣብ ትሕቲ ቁፅፅር ብምውዓል 200 እንትማርኹ ነቲ ዝተረፈ ሓይሉ ድማ ሙሉእ ንሙሉእ ከም ዝደምሰሰን እዞም ተወሰኽቲ ዓወታት ነቲ መቐይሮ ነጥቢ ዝኾነ ዕውት ወፍሪ ኣሉላ ኣባ ነጋ ዝያዳ ከም ዘድመቕዎ ወታደራዊ ወሃቢ ቃል ሰራዊት ትግራይ ተጋዳላይ ገብረ ገብረ ጻድቃን ገሊጾም ኣለዉ። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውደሎም ውግእ ብስልኪ ለተማዕቢልካ ብስልትታት ከማር ዕዶም መርኣያ መንነት ወዳቤኻ ኣብ ድፍዖም ዓልል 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 መልሓስ ምሒኹ ጸላእትኻ። ዝኸበርኩም ተመልከትቲ ቴሌቪዥን ድምፂ ወያነ ትግራይ፣ ጀጋኑና ብዘመዝግብዎ ዘለዉ ድርብ ድርብርብ ዓወታት ሕዚ እውን ደጊምና እንኳዕ ደስ በለኩም ክንብል ንፈቱ። ናብ ዜናታትና ድማ ክንሰጋገር። ሓየት ሰራዊት ትግራይ ብዓወት ተጸምቢሉ ናብቲ ብሃንቀውታ ይጽበዮ ዝነበረ ህዝቡ ዝርከበለን ከተማታት እንትኣቱ ኣዝዩ ድሙቕ ዝኾነ ኣቀባብላ እናተገበረሉ እዩ። ህዝቢ ትግራይ ምስቶም ዝናፍቖም ጀጋኑ ተጋደልቲ ደቁ እንትራኸብ ብሕሱም ታሕጓስ ከም ቢተይ ዘሊሉ እዩ። ኣዴታት ሓየታትን ዋዕሮታትን ደቀን እንትሪኣ ብዕልልታ ምድረ ሰማይ ዕንቁ ዝገበራ እንትኾና፣ መናእሰይ ድማ ከም ነጎዳ ብዘዕዘምዝም ድምፅን ጓይላን ንጀጋኑ ኣሕዋቶምን ኣሓቶምን እናተቐበልዎም እዮም። ንኣስታት 8 ወርሒ ዝኣክል ህዝቢ ትግራይ ብጅምላ እናጨፍጨፈ ንብረቱ እናዘመተን መንበሪ ኣባይቲ እናቃጸለን ዝጸንሐ ፋሽስት ኣብይ ኣሕመድ፣ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ተስፋሕፋሓይ ሓይሊ ክልል ኣምሓራን ጅግና ሰራዊት ትግራይ ሙሉእ ብሙሉእ ደምሲሱ ኣንጸባራቒ ዓወት ሓፊሱን ንመንግስቲ ትግራይ ናብ ንቡር መሊሱ ንቕድሚት ምምራሹ ዝተሰምዖ ምፍናን ዝለዓለ ምዃኑ ድምፂ ወያነ ዘዘራረቦም ነበርቲ ከተማ ደንጎላት ተዛሪቦም ኣለዉ። ተወልደ ብርሃን ሰለሞን ካብ ከተማ ደንጎላት ተወሳኺ ጸብጻብ ከም ዝስዕብ ከቕርበና እዩ። ንኣስታት 8 ኣዋርሕ ዝኣክል ህዝቢ ትግራይ ብጅምላ እናጨፍጨፈን ንብረቱ እናዘመተን መንበሪ ኣባይቱ እናቃጸለን ዝጸንሐ ሰራዊት ፋሽስት ኣብይ ኣሕመድ፣ ተስፋሕፋሕቲ ሓይልታት ትምክሕቲ ገዛእቲ ኣምሓራን ባዕዳዊ ወራሪ ውልቀ መላኺ ኢሳያስ ኣፈወርቅን ጅግና ሰራዊት ትግራይ ሙሉእ ብሙሉእ ደምሲሱ ኣንፀባራቂ ዓወት ሓፊሱ መንግስቲ ትግራይ ናብ ንቡሩ መሊሱ ንቅድሚት ምምራሹ ዝተሰምዖም ፍናን ዝለዓለ ምዃኑ ድምፂ ወያነ ትግራይ ዘዘራረቦም ነበርቲ ከተማ ደንጎላ ተዛሪቦም። ብጣዕሚ ደስ ኢሉና እዩ። ካብ እቲ ናይ ሻዕብያና ሰራዊት ኢትዮጵያ ዝፋቀናዮ ዝነበርና፣ ስለዚ ብርሃን ዘርሒና እዩ። ብጣዕሚ ንሕና ደስ ዝበለና እዩ። ንኽትውን ኣስፋልትዮ ኣጥካ ብጣዕሚ ደስ ዝበለ ሓሳብ እዩ። ደስ ዝበለ ብጣዕሚ ተሰሚዕና እዩ። ካብ ኩሉ ሓደ ስምዒት እዩ ተሰሚዕና ዘሎ። ከምኡ ገይሩ ክቕፅል ኣለዎ። ካብ ፈፂና ኢና ንፈላለና። ካብ ኩሉ ኢና ደስ ዝበለና። ጅግና ሰራዊት ትግራይ ብጣዕሚ ሙሉእ ሙሉእ ጅግና፣ ድሕር ዘይብል ጅግና እዩ። እናመስገና ኢና ብጣዕሚ። ንሕና ካብ ከተማ ይኹን፣ ንሕና ካብ ሓድነት ተፈጢርና፣ ሓድነት ዝነበረ፣ ስለዚ ብጣዕሚ ስምዒትና ሲ፣ ሕጓስና ሲ፣ ደረጃ ቁቲና ብጣዕሚ ተመሻ። ብጣዕሚ ዓብዪ ዓወት ተሰሚዑኒ። ከም ርእይቶ እቶም ነበርቲ፣ ሰራዊት ፋሽስት ኣብይ ኣሕመድ ይኹን ባዕዳዊ ወራሪ ኢሳያስ ኣፈወርቂ ኣብ ልዕሊ ህዝቢ ትግራይ ዝፈጸምዎም ግፍዕታት እዚ ዝስዕብ ይብሉ። ዓወት ንቕድሚት፣ ዓወት ሓፋሽ ንኹልኹም፣ ዓወትኩም ይስፋሕ። ደቅና ድሕረኹም ግን በቃ ብገንዘብ ጉልበት ይምእና እዩ። ብጣዕሚ ደስ ኢሉ ኸዝና ዓሪፍ ወሲዶም ግን ትካየ ምንም ሽግር የብሉ። ኩሉ ድጋፍ፣ ኩሉ ንድግፍ ኢና፣ ተዓጢቕና ኢና። እዚ ዝጎደለ የለን። ብገንዘብ ይኹን፣ ብቅርሺ ይኹን፣ ኩሉ ተጠቂና ኢና። ተሓጒስና ኢና፣ ተሓጒስና ኢና ነይርና። እንደገና ድማ ብድሕሪኡ እንደገና ተሰኪና ነበርና። ስለዚ ይኹን ደኣ እምበር፣ ብጅግና ሰራዊት ትግራይ ዝተሓፈሰ መስተንክራዊ ዓወትን ጀግንነትን ይዕስ ድሕሪ ምባል፣ ሕዚ እውን ኣብ ጎኒ እቲ ጅግና ሰራዊት ትግራይ ተሰሊፎም ሕነ ንምፍዳይ ድሉዋት ምዃኖም እቶም ነበርቲ ወሲኾም ገሊጾም። ሓላፍነቱ እዚ ትግራይ ወፂኡ ኣብ ናይ ናፍካ ልማት ትግራይ ጋና እዩ ዘሎ። በቃ ክወፅኦ ኣለዎ፣ ክኸደ ኣለዎ፣ ክቕፅል ኣለዎ። ሓላፍነቱ ናይ ወለድኑ ናይ ቀያሕቲ ኣሕዋቱ ናይ ቀያሕቲ መናእሰይ ዝተሓረዱሉ ዝተቐወፅሉ ክፈት ኣለዎ። ሓየት ሰራዊት ትግራይ ዝለዓለ ተወፋይነትን ህዝባውነትን ኣብ ልዕሊ ጸላእቱ ንሕስያ ዘይብሉ በርቃዊ መጥቃዕቲ ፈጺሙ ዘስደምም ዓወት ሓፊሱ መንግስቲ ትግራይ ናብ ንቡሩ መሊሱ ኣሎ። ስለ ዝኾነ ድማ ንመላእ ህዝቢ ትግራይ ብሓፈሻ እንኳዕ ደስ በለካ ደስ በለና ዝብል መልእኽቲ እውን ኣመሓላሊፎም እዮም። ሃለዋትናን ድሕነትናን ብቕልጽምና ትግራይ ትስዕር። ወኪል ድምፂ ወያነ ትግራይ ካብ ከተማ ደንጎላት ተወልደ ብርሃን ሰሎሞን። ፋሽስት ኣብይ ኣሕመድ ጠጠው ምባል ተኹሲ ኣውጀ ዝብሎ ዘሎ ብሰራዊት ትግራይ ተደሲቑ ኣብ ዓውደ ኹናት ስለ ዝተሰዓረ ጥራሕ ከም ዝኾነ ተገሊጹ። ፋሽስት ኣብይ ካብ መንግስቲ ትግራይን ማሕበረሰብ ዓለምን ጠጠው ምባል ተኹሲ ንኽግበር ንዝሓለፉ ሸውዓተ ኣዋርሕ ዝቐረበሉ ጻውዒት ክሕሰም ከም ዝጸንሐ ዝሓበሩ ምንጭታትና፣ ወታደራቱ ብሓየት ሰራዊት ትግራይ ተደሲቑ ኣብ ዓውደ ኹናት ምስ ተሰዓረ ግና ተኹሲ ጠጠው ኣቢለ ኣለኹ ከም ዝበለን፣ እዚ ድማ ድሌት ሰላም ሃልይዎ እንተይኮነስ ካልእ ሽርሒ ንምፍጻም ከም ዝኾነን ገሊጾም። ሰራዊት ትግራይ ብዓወት ተጸንቢሉ ንርእሰ ከተማ ትግራይ ከተማ መቐለ ምቁጽጻሩ ዓብዪ ዜና መራኸብቲ ሓፋሽ ዓለምና ምዃኑ ሕዚ እውን ቀጺሉ ኣሎ። ኣብ ዓለምና ኣለዋ ዝበሃላ መራኸብቲ ሓፋሽ ከተማ መቐለ ኣብ ትሕቲ ቁጽጽር ሓየት ሰራዊት ትግራይ ከም ዝወዓለት ከም ዋሽንግተን ፖስትን ዘ ጋርዲያንን ዝበሉ ጋዜጣታት፣ ከም ቢቢሲን ሲኤንኤንን ዝበሉ መደበራት ቴሌቪዥናት፣ ከም ሮይተርስን ኤኤፍፒን ዝበሉ ማዕኸናት ዜና፣ ብሓፈሻ ኣብ መላእ ዓለም ዘለዉ ሚድያታት ካብ ሶኒ ምሸት ጀሚሮም እናጸብጸብዎ ዘለዉ ዓብዪ ዜና ዓለምና ኮይኑ ኣሎ። ነበርቲ መቐለ ንጅግና ሰራዊት ትግራይ ብዝለዓለ ሓጎስ ከም ዝተቐበልዎም፣ ብበዝሒ ታሕጓስ ድማ ክጉይሉን ርችት ክትኩስን ከም ዘምሰዩ ፍራንስ 24 ኣፍሊጡ ኣሎ። ብኻልእ ወገን ወታደራት ፋሽስት ኣብይ ኣሕመድ ካብ ከተማ መቐለ እንትሃድሙ ከም ዝተዓዘበ ዝሓበረ ፍራንስ 24፣ እቶም ወታደራትን ፌደራል ፖሊስን ትማሊ ኣብ ከተማ መቐለ ካብ ባንክታት ገንዘብ እናዘረፉን መኻይን ውልቀ ሰባት እናሓደጉን ከም ዝወዓሉ እውን ጸብጺቡ ኣሎ። ጅግና ሰራዊት ትግራይ ናብ ከተማ መቐለ ምእታዉ ፋሽስት ኣብይ ኣሕመድ ኣብ ዓውደ ኹናት ዓብዪ ስዕረት ከም ዘጋጠመ እዩ ዘርኢ ክብሉ ዝተፈላለዩ ማዕኸናት ዜና ዓለምና እናጋውሑ እዮም። ወታደራት ፋሽስት ኣብይ ኣሕመድ ኣብዚ ቅነ ኣብ ዝተኻየዱ ውግኣት ሕቑኡ ከም ዝተጎዘየን ሰራዊት ትግራይ ድማ ብዓወት ተጸንቢሉ ናብ ከተማ መቐለ ከም ዝኣተወን ግሮን ኦንላይን ዝተባህለ ማዕከን ዜና ሓቢሩ ኣሎ። ስዕረት ኣብ ልዕሊ ስዕረት ክጉንጎም ዝጸንሐ ሰራዊት ፋሽስት ኣብይ ኣሕመድ ተቖራሪጹ፣ ዓቕሙ ተዳኺሙን ኣመራርሕኡ ድማ ተዛቢዑን ክሃድም ከም ዝተገደደ እቲ ዜና ኣመልኪቱ ኣሎ። ሰራዊት ትግራይ ኣብቶም ዝሓለፉ መዓልትታት ዘመዝገቦም ድሙቓት ዓወታት ንፋሽስት ኣብይ ኣሕመድን ውልቀ መላኺ ኢሳያስ ኣፈወርቅን ዘርዓደ ዓብዪ ፍጻመ ከም ዝኾነን ዝሓበረ እቲ ጸብጻብ፣ ፋሽስት ኣብይ ኣብ ዓውደ ኹናት ምስ ተደሰቐ ተኹሲ ጠጠው ኣቢለ ኣለኹ ከም ዝበለ ገሊጹ። እዚ ግና ፋሽስት ኣብይ ወታደራዊ ስዕረቱ ምስ ተረጋገጸ ዝገበሮ እምበር ተፈጥራዊ ባህሪኡ ግርጭታት ብሰላም ኣገባብ ንምፍታሕ ከም ዘይፈቕደሉ እቲ ጸብጻብ ወሲኹ ኣረዲኡ ኣሎ። ክቡር ዝባና፣ ክቡር ዝባና፣ ኮረቻ ዘይስቀሎ። ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ በጸሎሎ። ሃለዋትናን ድሕንነትናን ብቕልጽምና። ቅልጽምና ዘይጠወ፣ ዘይጥወ ብሓይሊ። መንገዲ እንትዕገት፣ ኣነሰግሮ ብብልሓት፣ ነሰግሮ ብዓቕሊ። ካብ ቴሌቪዥን ድምፂ ወያነ ትግራይ ዜናታትና ሕዚ እናቐጸሉ እዮም። ሓየት ሰራዊት ትግራይ ብዘመዝገቦም ድሙቓት ወታደራዊ ዓወታት ኣብ ኢትዮጵያ ሓዱሽ ወድዓዊ ኩነታት ከም ዝተፈጠረ ተገሊጹ። ሰራዊት ትግራይ ኣብተን ዝሓለፋ ክልተ ሰሙናት ንሰራዊት ኢትዮጵያ ብዘይንሕስያ ቀጥቂጡ ሕቑኡ ጎዝይዎን የሻል ኣቢልዎን እዩ ዝበሉ ፖለቲካዊ ተንታኒ ቀርኒ ኣፍሪካ ኣሌክስ ዴዋል፣ በዚ ድማ ፋሽስት ኣብይ ኣሕመድ ክኽተሎን ክውጥኖን ዝጸንሐ ዓባይ ኢትዮጵያ ዝብል ፕሮጀክት ኣሃዳዊ ስርዓት ከም ዝበርንዐ ተዛሪቦም። ይኹን ደኣ እምበር ፋሽስት ኣብይ ምስቲ ወድዓዊ ኩነታት ክተዓረቕ ከም ዘይኽእልን ነቲ ንባዕሉን ንሃገሩን ናብ ዝርከበሉ ዓሚቕ ቅልውላው ዘእተወሉ ኣካይዳ ክቕይር ከም ዘይኽእልን እቶም ተንታኒ ፖለቲካ ሓቢሮም። መንግስቲ ፋሽስት ኣብይ ነቲ ንነዊሕ ግዘ ብተደጋጋሚ ዝቐረበሉ ተኹሲ ጠጠው ናይ ምባል ሕቶ ክነጽጎ ከም ዝጸንሐ ዘዘኻኸሩ ኣሌክስ ዴዋል፣ ሕዚ ወታደራዊ ዓቕሙ ምስ ለመሰ ተኹሲ ጠጠው ኣቢለ እየ ምባሉ ትርጉም ከም ዘይብሉን ሓቂ እንተሃልይዎ ዘላቒ ሰላም ኣብ ዝዓስለሉን ሓደጋ ጥሜት ምክልኻል ኣብ ዝከኣለሉን ኣገባብ ዘተኮረ ተኹሲ ጠጠው ምባል ክእውጅን ንዘተ ሰላም ቅሩብ ክኸውንን ከም ዘለዎ ኣፍሊጦም። ኣብተን ዝሓለፋ ሸሞንተ ኣዋርሕ ኣብ ትግራይ ዝተፈጸመ ጨፍጫፍ፣ ግፍዕታትን ዕንወትን ክልተ ዓበይቲ ቁም ነገራት ከም ዘረጋገጸ ኣሌክስ ዴዋል ምስ ገለጹ፣ እቲ ቀዳማይ ከምቲ ህዝባዊ ወያነ ሓርነት ትግራይ ኣብ ናይ 17 ዓመታት ብረታዊ ቃልሲ ዝገበሮ፣ ብፖለቲካ ዝነቕሐ፣ ዝዓጠቐን ዝተወደበን ህዝቢ ብዘይድሌቱ ማንም ከንበርክኾ ከም ዘይኽእል ተራእዩ ኢሎም ኣለዉ። እቲ ካልኣይ ድማ ዓባይ ሃፀያዊት ኢትዮጵያ ብሓይሊ ክምስረት እየ ዝብል ዝንቡዕ ኣረኣእያ ነዛ ሃገር ከም ዝበታትና ተረጋጊጹ ኣሎ ከም ዝበሉ ቱፍትስ ዩኒቨርሲቲ ጸብጺቡ ኣሎ። ወታደራት ፋሽስት ኣብይ ኣሕመድ ኣብ ከተማ መቐለ ናብ ቤት ጽሕፈት ውድብ ሕቡራት ሃገራት ብምእታው መራኸቢ መሳርሕታት እቲ ውድብ ከም ዘዕነዉ ተሓቢሩ። እቶም ወታደራት ብሶኒ ኣብ ከተማ መቐለ ናብ ዝርከብ ቤት ጽሕፈት ትካል መድሕን ህጻናት ውድብ ሕቡራት ሃገራት ማለት እውን ዩኒሴፍ ብምእታው መራኸቢ መሳርሕታት እቲ ትካል ከም ዘዕነዉ ኤክስኪዩቲቭ ዳይሬክተር እቲ ትካል ሄንሪታ ሮክ ገሊጸን ኣለዋ። እተን ላዕለወይቲ ሓላፊት ዩኒሴፍ ወታደራት ፋሽስት ኣብይ ናብ ቀጽሪ እቲ ትካል ምስ ኣተዉ ናይ ሳተላይት መራኸቢ መሳርሕታት ከም ዘይሰርሕ ከም ዝገበሩን እዚ ድማ ብትረት ዝኹነን ተግባር ከም ዝኾነን ተዛሪበን። ተግባር እቶም ወታደራት ንውድብ ሕቡራት ሃገራት ዝተፈቐደ ፍሉይ ረብሓታት መሰላትን ከምኡውን ንዓለም ለኸ ሕጊ ዝጥሕስን እዩ። እዚ ድማ ብትረት ይኹነንን ይንቀፍን ኢለን ኣለዋ። ትካል መድሕን ህጻናት ውድብ ሕቡራት ሃገራት ኣብዚ ሕዚ እዋን ኣብ ትግራይ ብጥሜት ይሳቐዩ ዘለዉ 140 ሽሕ ህጻናት ዝርከብዎም ወገናት እናሓገዘ ከም ዝርከብ ሄንሪታ ፎር ሓቢረን። ወታደራት ፋሽስት ኣብይ ኣብ ቤት ጽሕፈት ዩኒሴፍ ንዝፈጸምዎ መነወሪ ተግባር ውድብ ሕቡራት ሃገራት እውን ብወሃቢ ቃል ስቴፈን ጁጀሪክ ኣቢሉ ኾኒንዎ ኣሎ። እምበኣርከስ ዝኸበርኩም ተመልከትቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜናታትና እውን ኣብዚ ዛዚምና ኣለና። ስለ ምክትታልኩም ኣመስጊንና ኣለና። ሃለዋትናን ድሕንነትናን ብቕልፅምና። ትግራይ ትስዕር። ሰላም።